ኣብ ህይወት ዝተዓወተ ሰብ ንምዃን ክኸፈሉ ዝግብኦም መስዋዕቲ ኣለዉ እዮም። ኩሎም ኣብ ህይወትና ንረኽቦም ብሉጻት ነገራት ዋጋ ኣለዎም እዩ። ናይ ሃፍቲ መንገዲ ናብ ህይወትና ንምምጻእ ዕዉታት ሰባት ንምዃን ክንከፍሎም ዝግብአና መስዋዕትታት ኣለዉ እዮም። ካብዚኦም ውሽጢ ሎሚ ዝተወሰነ ክነግረኩም እየ። ከም ዝፍለጥ ኣብዚ ዓለም ዘለዉ ዕዉታት ሰባት እዞም መስዋዕትታት እዚኦም ከፊሎም እዮም ኣብ ዝለዓለ ደረጃ ክበጽሑ ዝኽኣሉ። ኣብ ህይወትና ንምናዮም ኩሎም ጽቡቓት ነገር ዋጋ ከም ዘለዎም ፈሊጥና እቲ ዋጋ ንምኽፋል ድማ ድልዋት ክንከውን ኣለና። ወይ ከዓ ድልዋት ተዘይኮይና መስዋዕትነት ክንከፍል ተዘይክኢልና ከዓ ከም ዝኾነ ሰብ ስሩዕ ዝኾነ ህይወት ክንነብር ንኽእል ኢና። እቲ ምርጫ ኣብ ኢድና እዩ። ክቡራት ተኸታተልትና ክሳዕ መወዳእታ ክትከታተሉና ብኽብሪ ንዕድም። ሃብቲ ናብ ህይወትና ንምምጻእ ወይ ከዓ ዕዉታት ሰባት ንምዃን ክንከፍሎም ዝግብአና መስዋዕትታት ካብዚኦም ውሽጢ ሎሚ ዝተወሰኑ ክነግረኩም እየ። በቲ ፈላማይ ክንጅምር ከለና ኣብ ቁጥሪ 1 ዝተቐመጠ ቀዳማይ ስድራ ቤት ምምስራት። ከም ዝፍለጥ ናይ ንእስነት ዕድሜና ንዕላማና ክነውዕሎ ይግበአና። ኣብ ግዜ ንእስነት ትደልዮ ነገር ሞኪርካ ተዘይተሳኺዕልካ ብዙሕ ግዜ ኣለዉ። እቲ ስራሕ ድማ ደጋጊምካ ሞክሮ። ዝመስረትኩምዎ ስድራ ቤት ስለ ዘይብልኩም ምውዳቕ ከፍርሐኩም ኣይኽእልን። ቤተሰብ መስሪኩም ተትኾኑ ነርኩም ግን ቤተሰብኩም ንምሕጋዝ ኢልኩም ናብ ከምዚ ዓይነት ሽግር ኣይተኣትውን ነርኩም። ነዚ እውን መብዛሕትኦም ዕዉታት ሰባት ኣብ ግዜ ንእስነቶም ንበይኖም ዘሕልፍዎ። ዝኾነ ዓይነት ስራሕ ሞኪርኩም ኣብቲ ግዜ እንተዘይተሳኺዕልኩም ዝኾነ ነገር ከም ዘይትኾኑ ትፈልጡ ኢኹም። ንዙይ እውን ንገዛ ርእስኹም ንምዃን ከም ዘየኣበየኩም ስለ ትፈልጡ ዕዉት ንምዃን ዝኾነ ነገር ንምጅማር ድልዋት ኢኹም። እዚ ድማ ኣብ ህይወትና ዓብዪ ድፍረት ይበና እሞ ዕዉት ንምዃን ንገብሮ ጉዕዞ ድማ የቃላጥፈልና። ኣብ ዕላማኹም ቅድሚ ምብጻሕኹም ቤተሰብ ንምምስራት ዝሓሰብኩም ተሃሊኹም ጠጠው ኢልኩም ሕሰብሉ። ካልኣይ ብብዙሓት ሰባት ክንፍቶ ይንኽእልን። ብብዙሓት ሰባት ንኽንፍቶን ወይ ድማ ሓደ ሰብ ንምሕጓስ ዘይደለናዮ ነገር ንገብር። እዚ ጸባይ ከዓ ኣብ ዝኾነ ቦታ ከብጽሕና ኣይኽእልን። ብብዙሓት ሰባት እውን ክንፍቶ ኣይንኽእልን። ኩሉ ግዜ ሰባት ክንሕጉስ እንደሊ እንተኾይና ካብ መስመርና ኢና ንወፅእ። እዚ ማለተይ ከዓ ንሰባት ሕማቕ ሰብ ኩን ማለት ኣይኮንኩን። ግን ከዓ ፈለማ ንባዕልኹምን ንዕላማኹምን ደው ክትብሉ ይግብአኩም። ስለምንታይሲ ብዛዕባኹም ካባኹም ንላዕሊ ዝጭነቐልኩም ዝኾነ ዓይነት ሰብ የለን። ሰብ ካብ ምሕጓስ ንላዕሊ ኣብ ዕላማኹም እንተተሪድኩም ኩሉ ሰብ እዩ ዘኽብረኩም። ንስኻትኩም ባዕልኹም ስለ ዝኾንኩም ጥራሕ እዩ ብመንነትኩም ኢኹም ትፍተው። ዝጸልአኩም ሰብ ክህሉ ይኽእል እዩ። ግን ከዓ ኣብዛ ንነብረላ ዘለና ዓለም ዝኾነ ይኹን ሰብ ብኩሉ ሰብ ክፍቶ ኣይኽእልን እዩ። ስለዚ ኣብ ህይወትኩም ፈለማ ትነብሩሉ ነገር መስመር ኣትሕዝዎ። ሳልሳይ መሓዙት ምስኣን። ካብ ልብኹም ዕዉታት ሰባት ክትኮኑ እንተደለኹም ንእሽተይ ማሕበራዊ ህይወት እዩ ዝህልወኩም። ከም ቀደም ግዜኹም ምስ መሓዙትኩም ኮንኩም ክትሕልፍዎ ኣይትኽእሉን። ኩሉ ግዜ ድማ ኣእምሮኹም ኣብ ዕላማኹም እዩ ዝኸውን። እዚ ማለተይ ከዓ ኩሎም መሓዙትኩም ትስኡኑ ማለት ኣይኮንኩን። ኣብ ናትኩም መንገድን ዕላማን ዘሎ ሰብ ሒዝኩሞ ኢኹም ትኸዱ። ኣብ ዕላማኹም ዘየለ ሰብ ግን ንዕላማኹም ኢልኩም መስዋዕቲ ክትገብርዎ ኣለኩም። ካብ ዕላማኹም ወፃኢ ዝኾነ ሰብ ግን ግዜኹም ክተጥፍኡ የብልኩም። እስካ ሓደ ግዜ ጠጠው ኢልኩም ሕሰቡ። ኣብ ሕልምኹም ንምብጻሕ ንእሽተይ ግዜ እዩ እኒአኩም። ኣብቲ ግዜ ናብ ሕልምኹም ዘየጽግዐኩም ነገር ግዜኹም ክተጥፍኡሉ የብልኩምን። ብተወሳኺ ኣብ ከባቢኹም ዝርከቡ ኣልታዊ ሰባት ተሃልዮም እውን ብቕልጡፍ ለይዎም። ኣብ ውሽጥኹም ናይ ምፍራሕ ስምዒትን ውሽጥኹም ክትጠራጠሩ እዮም ዝገብርኹም። ናብ ዓወትና ዘብጽሐና ግዜ ከዓ ከምዚኦም ዝበለ ዓይነት ሰባት ክንቀርቦም የብልና። ራብዓይ ምዝንናይ ዝበሃል ነገር ኣይህሉን። ብንእሱ ሓደ ሰብ ዕዉትን ሃፍታምን ንምዃን 7 ዓመት ይወስደሉ ይብል ዝተገበረ መጽናዕቲ። ሙሉእ ዓቕምና ክንጥቀም ንኽእለሉ ኣብ ንእስነት ዕድሜና እዩ። ኣብ 20ታት ዓመትና ምዝንናይ እንተብዚሕና ዝሓሰብናዮ ቦታ ንምብጻሕ ዝኾነ ዓይነት ስድርናይ ዓወት ኣይንገብርን ዘለና ማለት እዩ። ህይወትና ክንልወጥ ንሓስበሉ ግዜ ቴሌቪዥን ወይ ከዓ ማሕበራዊ ሚድያ ንሪእየሉ ግዜ ኣይኮነን። ወፂና ንዝናነየሉ ግዜ እውን ኣይኮነን። ኣብ ንእስነት ዕድሜና መስተ ንጅምረሉ ግዜ እውን ኣይኮነን። ናብ ባራት ንኸደሉ ግዜ እውን ኣይኮነን። እዚ ግዜ እዚ ናይ ቀጻሊ ህይወትና ብጣዕሚ ወሳኒ ዝኾነ ግዜ እዩ። ናይ ቀጻሊ ህይወትና ነስተኻኽለሉ ወይ ከዓ ነባላሽወሉ ግዜ እዩ። ንእስነትና ተመሊሱ ኣይመጽን። ይርድአኒ እዩ
7 ዓመት መስዋዕቲ ጌርና ዕድመ ልክዕና እንተ ተዝናነና ዶ ይሓይሽ ወይስ 7 ዓመት ተዝናኒና ዕድመ ልክዕና ናተሳቕና ክንነብር? ናይ ቀጻሊ ህይወትኩም ኣብ ኢድኩም እዩ። ምዝንናይ ዶ ይሕሸኩም ወይ ከዓ ናብ ዕላማኹም ምጉያይ? ሓምሻይን ናይ መወዳእታን ምቸት ዝበሃል ነገር የለን። ኣብ ህይወትኩም ዘቐመጥኩምዎ ዕላማ ናይ ንእሽተይ ግዜ ስቓይ ይጥይቕ እዩ። ናብ ዕላማኹም ኣብ ትኸዱሉ እዋን ገንዘብና ረኸብኩምን ኣትረፍኩምን ኢኹም ትኸዱ። እንተኾነ ግን ዝነበርኩሞ መነባብራኹም ክትቅይሩ ግን ኣይግብአኩምን። ገንዘብ ስለ ዝረኸብኩም ጥራሕ ናይ ገዛ ርእስኹም መነባብረኹም ክዓቢ የብሉን። እቲ ገንዘብ ኩሉ ናብ ዕላማኹም ክትእትውዎ ይግብአኩም። ኣብ ዕላማኹም ምስ ወፂዕኹም ጥራሕ ኣብ ህይወትኩም ክትጥቀሙሉ ትኽእሉ። ዕላማኹም ምስ ወፂዕኹም ከዓ ደስ ዝበለኩም ነገር ክትገዝኡ ትኽእሉ። ህይወትኩም ከም ደስ ዝበለኩም ክትመርሕዋ ትኽእሉ። ዕላማኹም ከይወፅዕኹም ግን እቲ ገንዘብ ናብ ምቸትኩም ናብ ባዕልኹም ናብ ምዝንናይኩም ኣይትግበርዎ። ንስኻትኩም ተወሳኺ ገንዘብ እናውፅኹም ብዝኸድኩም መጠን ህይወትኩም እንተዘይተቐይሩ ናይ ቀደም ህይወትኩም ትነብሩ እንተ ደኣ ኮይንኩም ናብ ዕላማኹም ተእትውዎ ገንዘብ ብጣዕሚ ብዙሕ እዩ ዝኸውን። እቲ ገንዘብ ከዓ ናብ ዕላማኹም ትወፅሕሉ ሰዓት የቃላጥፈልኩም። ስለዚ ገንዘብ ተረኺብኩም ከይተጥፍእዎ ከይትሽወዱን ኣብ ህይወትኩም ዝረኸብኩምዎ ገንዘብ ኣይተጥፍኡ፣ ናብ ዕላማኹም ኣትውዎ። ክቡራት ተኸታተልቲ ሳዕ መወዳእታ ስለ ተኸታተልኩምና ብኽብሪ ነመስግን። ኣብ ዝቕፅል ንዝፍና ቪድዮ ብቐዳምነት ንኾንፅአኩም ቻነልና ላይክና ሼር ብምግባር ቻነልና ሓደሽቲ ዝኾንኩም ሳብስክራይብ ብምግባር ቻነልና ቤተሰብ ንኽትኮኑ ሳዕ መወዳእታ ስለ ተኸታተልኩምና ኣብ ዘለኹም ሰላም ኩሉ ቻው።